ሰላም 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 ደቂ ዓበይቲ ከመይ ለኻትኩም? ኩሉ ሰላም ድዩ? እዘን ሰለስተ ቃላት እዚኣተን ትርጉማትን ሒዘልኩም መፅእ ኣለኹ። ብፅሞና ክትከታተሉኒ ከዓ ብክብሪ ዕድም ዕራይ። እታ ቀዳመይቲ እንታይ ትብል እያ? ኤምፓቲ። እዚኣ እንታይ ማለት እዩ? ምድንጋፅ እዩ። ምድንጋፅ ጥራሕ ደይኮነ ከዓ ደንጊፅካ ኣብቲ ናይቲ ሰብ ጫማ ኣቲኻ ናይቲ ሰብ ድንጋፁኡ ክትካፈል ከለኻ ስቅያቱ ክትካፈልን ከለኻ ኣብ ውሽጢ ኣቲኻ ክስማዓካ እንከሎ እዚ ግብራዊ ድንጋፀ ማለት እዩ። እዚ ኤምፓቲ ይበሃል። እታ ካልይቲ ግን ሲምፓቲ። እዚኣ ሲምፓቲ እውን ድንጋፀ ንድዩ? እዚ ግን ኣብይ ትካፈልኒ ኢኻ ትብል ትድንግፅ ጥራሕ ይስማዓካ ጥራሕ። እታ ቀዳመይቲ ሰሃሮ ኣትወካ ብዛዕባ ሰብ ትጭነቕ ኣብኡ ስምዒትካ ኣትወካ ከሎ ማለት ኣብቲ ናቱ ጫሙ ቁስሉ ክስማዓካ እንከሎ እያ። እታ ሳልሰይቲ ግን ኣፕቲ ተኮይኑ ግን ጣጣም ዓንዲ ተኮንካ ዋላ ሓንቲ ደይ ስማዓካ ተኮይኑ ፅላኣት ተለካ ቅጭ ክመፀካ እንከሎ ንሱ ከዓ እንታይ ንብሎ? ኣፕቲ። ስለዚ እዚአን ኤምፓቲ፣ ሲምፓቲ፣ ኣፕቲ ይመሳሰላ እየን ኣብቲ ኣደማምፅአን። ግና ትርጉማትን ግን ርእይዎ ተፈላለየ ትርጉማት ኣለዎን ማለት እዩ። ይቀኒለይ።